ሰላም ሰላም፣ ኩልኹም ኤርትራውያን ኣብ መላእ ዓለም ተቐመጡ። ብፍላይ ከዓ ንኩልኹም ኣመንቲ ክርስትና እንቋዕ ንበዓለ ትንሳኤ መድሓኒና ጎይታና የሱስ ክርስቶስ ኣብፅሓና። መጀመርያ ክምና የደሊ ከምኡ ከዓ ንኩሉ ንመላእ ህዝቢ ኤርትራ ከምኡ ከዓ ብዛ ግዜ እዚኣ ንጠፍእ ዘለና ህዝቢ ብሓባር ማለት እዩ ህዝቢ ትግራይን ህዝቢ ኤርትራን ከምኡ እውን እግዚኣብሄር ትንሳኤ ክእዝ ዘለና ምስናቱ ትንሳኤ ነዚ ክልቲኡ ህዝብታት ትንሳኤ ምሕረቱ ክምሕረና ትንሳኤ ክእዝ ዘለና ናብ ሓቂ ትምኒተይን ጸሎተይን እዩ። ሎም መዓንቲ እንታይ ክብል የደልየ ዘለኹ ከመይ ኮን ይህሉ እቲ ህዝብናሲ ኣብዛ ግዜ እዚኣስ ከመይ ይህሉ ኾን እቲ ህዝቢ ትግራይ ከም ዝንርኦ ዘለና ኣወጊኡ ዘሎ ክርተት ኣሎ። እቲ ህዝቢ ኤርትራ ከዓ በይ ኣሎ። ህዝቢ ኤርትራ ከዓ ኣብ ሕማቕ ኩነታት ብኮቪድ ኣምሲሉ ተዓፅዩ ኣብ ገዝኡ ፀኒሑ ማለት እዩ ንክንደይ ግዜ ዋላ ከምቲ ድላዮም ከማን ወርሽፕ ክገብሩ ኣምላኹም ክመስግኑ ክነብሩ ዝተኸልከሉ ህዝቢ እዮም ሞ በዚያ መዓልቲ እዚኣስ ብጣዕሚ ሕማቅ ስማዓካ ንእሽተይ ገለ ነገር ክብሪ ኢለ መፅ ማለት እዩ። ኣብዛ ግዜ እዚኣሲ ኣበይ ኣለና ህዝቢ ኤርትራ ኣበይ ኣለና? ብፍላይ እዛ ምክንያት እዚኣ ክዛረባ ደለኹ ንኩልና ኤርትራውያን ደገፍቲ ተቃወምቲ ማለት እዩ። ኣብዛ ግዜ እዚኣስ ደገፍቲ ተቃወሙ ክማን ክንበሃል ኣይግባኣናን። ምክንያቱ ኣብ መጨረሻ ግዜ ኣብ ሓደገኛ ግዜ ከምዝበፃሕና ኢና ንሪኢ ዘለና ማለት እዩ። ከምዚ ንሕና መጣልዒ ኮይና ብሕልፊ ኤርትራ ሲ ከምዚ መጣልዒ ናይ ኢትዮጵያውያን ወይ ከዓ መንእሰይ ኤርትራ ቆልዓ ኤርትራ ከምዚ መፃወቲ በቃ ንሕና ሲ ነቲ ዝደልዎ ሕልምታት መተግበሪ ኮይና ማለት እዩ። ደቅና ህፃውንቲ ቆልዑ ትሕቲ ዕድመ ኣብ ትግራይ ኣትዮም ኣብዘይ የድልየና ወጋኣቲና በቃ ፀኒቱ እዚ ጉዳይ እዚ ንክልቴና ህዝብታት ማለት እዩ። እቲ ህዝቢ ትግራይ ኣብቲ ዘለዎ ኣብ መሬቱ ቃለሳሎ ጠፋ ኣሎ። ነቲ መንእሰይ ኤርትራ ከዓ ን30 ዓመት ስራሕ ሰሪሑ ማለት 30 ዓመት ከምዚ መፅናዕቲ እንታይ እዩ ዝብል ነይሩ እንታይ ናሃነፅ ነርና ርእሲ ናሃነፅ ነርና ብ ነሩ ማለት እዩ። ኣእምሮ ናይ ሰብ ክቕይር ፅልእን በቃ ናይ ብሓቂ ክፉእ ነገር ኣብ ደቂ ሰባት ካብ ስድራ ቤት ኣሊኻ ፍቕሪ ምዕባለ ትምህርቲ ሃገር ክንደናሃንፅ ፅልእን በደልን በቃ ሕማቅ ነገራት ኣብ ርእሲ መንእሰያትናን ቆልዑትናን ክሃንፅ ፀኒሑ ማለት እዩ። ሕጂ ከዓ ሕልምታቱ ትረሳሕ ሕልምታቱ ተግባራቱ ኣብ ትግራይ ከይዱ ክሕልፎ ፀኒሑ ሕጂ ከዓ ካብ ትግራይ ሓሊፉ ከዓ ቀፂሉ ናብ በዓል ባህርዳር ናብ በዓል ካልእ ወለጋ ገለ ቦታታት ከይዶም ከዓ ኣሕዋትና ደቅና ኣብኡ ይረኣየሉ ማለት እዩ። ብጣዕሚ ደሕዝን። እቲ ኩሉ ዝግበር ዘሎስ እንደገና ኢትዮጵያውያን እንታይ ንሰማዕ ኣለና እቲ ኩሉ ክግበር ተዓዲሞም ኣትዮም ክብድሉ ክሕግዝዎም ነቲ ክፋእ ነገር ክስራሕ ተዓዲሞም ኢሳያስ ተዓዲሙ ማለት እዩ። ውዝ ናቱ ሕልምታት እዩ ተተግብር ዘሎ እቶም ደቅና ከዓ ተደፊኦም ውዝ በቶም ሰነፋት ናይ ብሓቂ ዘሕዝኑ ናይ ብሓቂ ነዚኦም ሸፋት ኢልካ ትፅውዖም ማለት እዩ። ነቶም ሓለፍቲ እቶም ሓለፍቲ ወታደራት ጀነራላት ንደቆም ደቂ ደቆም ከብኪቦም ኣብ ሓዊ ዘእተዉ ናይ ብሓቂ ተሓተቲ ናይ ዝገበን እዚ ተሓተቲ ናይ ዝፅንተት እዚ ህዝቢ ኤርትራ መንእሰይ ኤርትራ ይፀንት በቲ ከዓ ህዝቢ ትግራይ ይፀንት ንክልቲኡ እዚ ህዝብታት እዚ ኣፅኒትካ ሕልምታት ዓባይ ኢትዮጵያ ንምትግባር ይጉየሎ ማለት እዩ። ህዝቢ ትግራይ ሓቢሩ ይቃለስ ኣሎ፣ ንምንባር ይቃለስ ኣሎ። ንሕና ግን ኤርትራውያን እንታይ ንገብር ኣለና? ስቕታ ስቕታ በዚሑ ናይ ብሓቂ እቲ ዘሕዝን ወላ ናይ ብሓቂ ደሰክፈካሲ እቲ ስቕታ እውን ንባዕሉ ገበን እዩ። እቲ ስቕ ምባል ህዝብካ እንዳጠፍአ ወይ ከዓ ከማኻሰብ እንዳተበደለ እንዳተጨፍጨፈ ስቕ ኢልካ ምርኣይ ወይ ከዓ እንቋዓስ ዘይምባል ወይ ከዓ ስቂጥካ ምርኣይ እቲ ሓንቲ ነገር ዘይምባልካ ከማ ንስኻም ገበነኛ ኢኻ ወይ ከዓ ነቲ ዝግበር ዘለዎ ፅንተት ነቲ በደል ትድግፍ ኢኻ ዩ ኣር ፎርድ ማለት እዩ። ብጣዕሚ ደሕዝን። ግን ሎሚ ንዕኦም ፅባሕ ንዓና ማለት እዩ። ኣኽበርቲ ሕጊ ተባሂሉ ናብ ትግራይ መፅኦም ባዕሎም ብገዛእ ኣሕዋቶም ብገዛእ ደቂ ዓዶም ከጥፍእዎም ፀኒሖም እንደገና ጎረቤት ፀዊዕካ ኣጣፍኡና ሓግዙና ኣደማስሱና ዝብል ኣምፅኦም ንሕና ከዓ ደቅናን ዘርእናን ንሕና ከዓ ልክዕ ከምዚ ተጋሩ ዝጠፍእዎ ዘሎ ኣብ መሬቶም ንዓዶም ንክብሮም ንሕና ከዓ ኣብዘይ ዓድና ክብርና ተቐንጢጡ ንጠፍእ ንድምሰስ ኣለና ማለት እዩ። ሃገር ብዘይካ መንእሰያት ብዘይካ ደቃ ከምቲ ባዶ ምዃና ማለት እዩ። ሕልምታት ዓባይ ኢትዮጵያ ናይ ኢሳያስ ሕጂ ሰብ እንታይ ይበላ ኣሎ? ዓሰብ ከምዚ ሕጂ ለንቀነ እንታይ ግበር ቀኒ እዩ? ካምፔን ናይ ምርጫ ናይ ኢትዮጵያ ክካየድ ይሻባሽብ ኣለዉ። ኣብቲ ካምፔን እቲ ድቤት ዝገብርዎ ዝነበሩ እቲ ዝካትዕሉ ዝነበሩ ክትዕ እንታይ ነይሩ? ንሰብ ከመይ ገይሮም ከም ዘእምኑ እዚ ክንገብረላይ ናይ ኢትዮጵያ እዚ ክንገብረላይ ብዛዕባ እንታይ ምኳኑ መፃኢ ናይ ኢትዮጵያ ክዛረቡ ከለዉ ብምንታይ ነይሩ እቲ ክትዕ ወይ ከዓ እቲ መብፃዕታት? ብዛዕባ ዓሰብ ኣምሊስካ ባሕርታት ኣምሊስካ ንኢትዮጵያ ከምዝግባእ ዓሰብ ናትና እዩ ባሕርታት ናትና እዩ እንዳበሉ ከመይ ገይሮም ንህዝቦም ከም ዝኸስብዎም ከመይ ገይሮም ምርጫታቶም ከም ዝምረፁ መራሕቲ ናይ ኢትዮጵያ ክኾኑ ይጓየልና ኣሎ ማለት እዩ። ኤርትራዊ ብሕልፊ ብሕልፊ እቶም ትድግፉ ማለት እዩ እቶም ትድግፉ ትማሊ ባንዴራ ሒዝኩም ኢትዮጵያ ሃገረ እናበልኩም ክትስዕስዑ ቀኒኹም ማለት እዩ። ድሓር ኣብ ምስኦም ኮንኩም ካእንታይ ትብሉ? ዓወት ንሓፋሽ ትብሉ ማለት እዩ።
ክብሪ ናይ ስዋዕታት ናይ ስዋዕት ገለ ከዓ ትዛረቡ ነርኩም ክብሪ ንሰማዕታትና ንስዋዕትና ከዓ ትብሉ ማለት እዩ። እቶም ስዋዕት ዝተሰውኡ ምስቶም ምስኦም ኮንኩም ትዘልውሆ ትብሉ ዘለኹም ንዓኣቶም ካብ መሬትና ጓሕጊሖም ከውፁ እዮም ተሰውኦም። ንስኻትኩም ግን ምስ ሓረድትና ምስ ቀተልትና ስዕስዑ ኣለኹ ማለት እዩ። እስኹም ሲ ምስ ትግራይ ከም ዝገብሩ ንሕና ንትግራይ ኣይኮና ነድግፍ ደለና። ንሕና መንእሰይ ኤርትራ ሰራዊት ኤርትራ ካብ ትግራይ ይውፃእ ኣብዘይ ጉዳዩ ኣትዩ ዘሎ ሃገሩ ከድሕን ቀንዲ ፀላኡ ከጥፍእ ዝግብኦ ዕዮ ገዛና ክንገብር ዝግባኣና ነቲ መፅነቲና ስርዓት ንዕኡ ክንኣል ዝግባኣና። ሕጂ እውን ግዜ ይኸይድ ኣሎ፣ ግዜ ይጠፋእ ኣሎ። ተጋሩ ስርሖም ሰርሑ ኣለው፣ ንሃገሮም ንመሰሎም ንምንባሮም ጠጠው ኢሎም ኣለው። ኤርትራ ከዓ ንምንባርካ ነብስኻ ዘድሓንካ ኣብ ደገ ዝወፅእካ ትነብር ኣለካ። ስቕታ ይሰበር ኩላካ ወፂእካ ዘለካ ኣውራጃ ሃይማኖት ገለገለገለ ስዝ ናይ ብሓቂ እዚ ፀወታ ቆልዑት እዩ ናይ ብሓቂ ከምኡ እናበልና ሃገር ነጥፋ ኣለና ብባንዴራ ብገለ ብገለ እናተባሃለ ህዝቢ ንመን ኣጥፊና ሕፃውንቲ ደቅና ኣጥፊና ማለት እዩ። እዚ ክልተ ዓመት ይኣክል ካብ ዝበሃል እዚ ናይ ከምዚ እዩ እዚ ናይ ኣውራጃ እዩ እዚ ናይ ገለ ክንብል ሓድሽ ክፍጠር ኣብ ልዕሊ ሓደ ምንቅስቃስ ሓድሽ ኣብ ልዕሊ ሓደ ኣብ ልዕሊ ሓደ ክንብል ዘየላ ሃገር ኣብ ኢድና ዘየላ ሃገር ናይ ስልጣን ናይ ገለ ናይ ገለ ክዝረብ እነሀለ ሕፃውንቲ ቆልዑት ኣጥፊና ማለት እዩ። ሕጂ እውን ተሪፎም ዘለዎ ክንዕቅብ ሕጂ ካ እንታይ ዝበሃል ዘሎ እዚ ኩሉ ክገብርዎ ፀንሑ ጥፍኣት ኣብ መጨረሽኡ መደምደምቲ በፅሓ ኣሎ ምስ ከበደቶም ማለት እዩ። እንደገና በቃ ብሓለውቲ ኣብ ዶባት ገለ ነገር ካብ ናይ ዓለም መፂኡ ነቲ ከመይ ገይሮም ከም ድምለስ ዝገብር ኣሎ ክተጥፍእ ሕፃውንትና ሕፃውንቲ ቆልዑትና ክተለብልብ ብሓዊ ክተለብልብ ፀኒሕካ ሕጂ ከማን ንክነብር ተዘለዎ ትሪፉ ከዓ ንክነብር ናብ ካልእ ካና ጎራብቲ ከይድ ናብ ሶማሊ ሰደማሎ ኣብ ኩሉ ሰደማሎ ደቀና ናይ ብሓቂ ኣዲኦም ኣይትርአ ሕጂ ከዓ ንሕና ከዓ ጉዳይና ንግበር ስራሕና ንስራሕ። ሕጂ ዝመፅእ ዘሎ ጉንበት 24 ኩሉና ኤርትራውያን እንታይ ክብለና ፀኒሑት ማለት ዲና ሙፍቲ ኤርትራውያን ናይ ናፅነት በዓል ናይ ናፅነት መዓልቲ ናፅነት ኣብዕልዋን እዮም ከም ናሓዝን ገይሩ እዩ ተዛሪቡ ማለት እዩ። ኣይና ሓዘንን ኢና ደም ዝፈሰሰ ሃገር እያ ብደም እያ ሃገር መፅያ ብነፃ ይሃብኩምና ንኳዳ ንዓቶም ነዞም ትርፍራፍ ናይ ኣምሃራ እዞም ሕጂ ሃ ኢሎም ኣፎም ከፊቶም ዓሰብ ደባፅዕሎ ዝብሉ ዘለዉ ንዓኣቶም ከጥፍእ ምስ ሕወሓት ምስ ተጋሩ ኮይኑ እዩ ሃገር ኣድሒኑ ማለት እዩ ትማል እዩ። ሕጂ ከዓ ንሶም ንመሰሎም ንድሕነቶም ንሃገሮም ክብሉ ጠጠው ኢሎም ኣለው ንመንነቶም ክብሉ ጠጠው ኢሎም ኣለው። ንሕና ከዓ ሃገርና ናብ ኢድ ህዝባ ክነምልስ ነዚ መፅነተ ህዝቢ ነዚ ኣንፃር ነዚ ናይ ብሓቂ ሓሳድ በቃ ፀላእ ህዝቢ ኤርትራ ዝስርዓት እዚ ሽሙ ክፅዋዕ ይደለኒ ንዕኡ ክንኣሊ ብሓደ ኮይና ነዚ ዝመፅእ ዘሎ ጉንበት ዕለት 21 22 23 ማለት እዩ ሜይ 21 22 23 24 ሶኒ ስለዝኮነ ብሰላማዊ ሰልፊ ጀሚርና ሎሚ እንዳህግደፍ ገለ ኣይንኸይደኒና ሎሚ ንዓለም ኢና ነስምዕ ንዓለምን ንኣሜሪካ ማለት እዩ ንስቴት ዲፓርትመንት ናብ ዩንችሲኣር እንታይ ይኸውን ከም ዘሎ ትሽግር እቲ ዝግበር ዘሎ ጀነሳይድ ትፅንተት ዝኸውን ዘሎ እቲ ንሕና ከማን ኢድና ኣቲና ዘሎ ንሱ ሰራዊትና እቲ መንእሰይ ቆልዓ ክወፅእ እቲ ውግእ ደው ክብል መግቢ ነቶም ብመግቢ ውግእ ገይሮም ብመግቢእቲ ምውግእ ሲ እቲ መግብስ ናይ ውግእ መሳርሒ ተቆፂሩ ዘሎ እቲ ጀነሳይድ እቲ ምድፋር ምዕማፅ ደቂ ኣንስትዮ ከም ናይ ውግእ መሳርሒ ተሰሪሑ ዘሎ ዝስራሓሉ ዘሎ እዚታት ደው ክብል ኣባና ክወርድ ዘይንደልዮ ኣብቲ ህዝቢ ትግራይ ኣብቲ ውፁዕ ከማና ህዝቢ ዝወርድ ዘሎ እዚ ደው ክብል ኩሉ ነገር ክንሰርሓሉ ሎሚ ንዕኦም ፅባሕ ንዓና እዩ ኣኽበርቲ ሕጊ ሎሚ ክክሕዱ ክከሓሓዱ ከማን ጀሚሮ ማለት እዩ። ምስኪናይ መንእሰይ ኤርትራ ኣብዘይ ኢዱ ኣብዘይ ገዝኡ ኣብዘይ መሬቱ ከይዱ ወዲቑ ፎር ናቲንግ ብጣዕሚ ድሕዝን ማለት እዩ። ወለዲ ኤርትራ ደቅኹም ኣበይ ከም ዘለዉ ዘይትፈልጡ ውላድኩም ኣበይ ከም ዝወደቁ ዘይትፈልጡ ክወድቁ ከለዉ ደቅና ክወድቁ ከለዉ ኣሕዋትና ተወጊኦም ከይበሃል ብተመልከተለይ ነገና ብሓዊ ክድፋእ ብሓዊ ክቅተል ክንደይ ትእዛዝ ተኣዚዙ ማለት እዩ። ድሕሪ ዝውግእ ጠጠው ምባል ክንደይ ናይ ኤርትራውያን ገዛ ግዴ ሓዘንን ግዴ በቃ ምቁራርን ምዝኽታምን ክኸውን እዩ ዝፅበየና ዘሎ ማለት እዩ። ሕጂ ከማን ዝተገብረተ ገይሩ እዩ ተሪፉና ዘሎ ተሪፎምና ዘሎ መንእሰያትናን ህዝብናን ክንዕቅብ ሕጂ ከማን ንላዓል ንተስእ ኩልኻ ኤርትራዊ ይኣክል ዝበልና ምፍልላይና ኣብነ ንሕድካ መውቕቃስ ኣብነ ንሕድካ ስኻዶ ኣውራጃዶ ሃይማኖት ዶ ምባል ተሪፉ ድተረፈና የለን ድተረፈና የለን ስርዓት እዚ ትኩሉ ረሳሕ ስርሑ ብኣና ብኤርትራውያን ዝስራሕ ኣሎ። ሕጂ እውን ናብ ሓደ መፂና ኣብዘን ሰለስተ መዓልቲ እዚአን ኣብ ዲሲ መፂና ሓቢርና ኤርትራውያን ኩልና ኤርትራውያን ትቃወም ትድግፍ ኣይመስለኒ እቶም ትቃወም ስገና ኣይወፀልኩምን ተመሊስኩም ምስ ሓረድትና ትስዕስዑ ኣለኹም ምስኣቶም ትጓይ ኣለኹም ገና ሰላማዊ ሰልፊ ናይ ሰላም ኢልኩም ከዓ ክትወፁ ተሓስቡ ኣብዘይ ሰላም ሰላም ኢትዮጵያ ተበፃቢጣስ እንታይ ብሉ ኣለዉ። ሕጂ ኢሳያስ ፀላዮም ምዃኑ ኣቶም ዘይትፈልጡ ናይ ብሓቂ ትማሊ ኢትዮጵያ ሃገር ዝበልኩም ድሮ ክሒዶምኹም ትማሊ ባንዲራ ሒዝኩም ወፂኹም እንታይ ብልኹም ኣለው። ሕጂ ከዓ ክሒዶምኹም ሲ ኢሳያስ ይፀላኢና
ኤርትራውያን እንደፅንቱ ዘለዉ ኩሉ ናባኹም ተገልቢጡ ማለት እዩ ሕጂ ከዓ ልበተለኩም ተስኡ እቲ ዋጋ ዕዳጋ ዝግበር ዘሎ ብመሬትና ብሃብቲ ኤርትራ ብባሕሪ ኤርትራ እዩ እቲ ዋጋ ዕዳጋ እቲ ምርጫ ዝካየድ ዘሎ ኣብ ኤርትራ ተስኡ ጉርሑ ናይ ብሓቂኹም ተሕዝኑ ደቅና ኣሕዋትናን ኣጥፊኢኩም ሕጂ ከዓ ደተረፈና የለን እንተኽኢልኩም ተባራበሩ እትስቕ ከዓ ትስቕ ከማን ኮ ፅቡቅ እዩ ትስቕ ከማን ናይ ወራዙት ግን ወይ ኣፍኩም ሕዝና ወይ ከዓ ተስኢኹም ናይ መጨረሻ ምስ ኩሉ ህዝብኩም ኮንኩም ሃገርኩምን ህዝብኩም ማለት ንፅባሕ ንግሆ ዝሓተኩም ህዝቢ ኣሎ ኩሉ ግዜ ህዝቢ ኣይጠፍእን እዩ ህዝቢ ፀኒቱ ኣይክፀንትን እዩ ስርዓት ግን ሓለፍቲኦም ክሓልፉ እዮም ከምቶም ኩሎም ዲክቴተራት ዝጠፍኡ ክጠፍ እዩ ሰብኣይ እዚ ቀሪቡ እዩ እቲ እዋን ፀልሚቱ ዘለዎ ግዜ እቶእቶ ስለዝኮነ እዩ ክሓልፈላ እዩ ዝሃገር ክሓልፈሎም እዩ እዞም ህዝብታት እዞም ክልተ ውፃዓት ህዝብታት ክሓልፈሎም እዩ እቲ ዝሕዝን ግን ከቢድ ፅልኢ ከቢድ ዋጋ ከቢድ ሕማቅ ነገራት ፅልኢ ቅርሕን ትገዲፉና ኸኢል ኣሎ እግዚኣብሄር ፈልጥ ግን ብዓበይቲ ዓዲ ብቤተ ክርስትያናት ብሽማግለ ኮፍ ኢሉ ክዝትየሉ እዚ ህዝቢ ተስፋ ገብር ምክንያቱ ታዝበላ ማለት እዩ ህዝቢ ኤርትራን ህዝቢ ትግራይን ኣብ ዘይወፅዎ ፅልኢ እቲኻ ዕድሚኦም ምሉእ ክፃልኡ ክቀጣቀጡ ክነብሩ ሞ እሳቶም ከዓ ትዝደልይዎ ከተግብሩ እዩ ዝስራሕ ፀኒሖ ሞ እቲ ተግባሮም እቲ ዕላማኦም ከይትግበር ንሕና ህዝቢ ኤርትራውያን ህዝቢ ኤርትራ ንጉራሕ ህዝቢ ትግራይ ከዓ ደበስ እዮብ ይደብስኩም እግዚኣብሄር ብጣዕሚ ዘሕዝን እዩ ክወግሕ እዩ እቲ ፀልማት ግን ኤርትራውያን ብጣዕሚ ዘፍርሓካ ድሕሪ ዝውግእ እዚ ናበይ ኢና ንኸይድ ዘለና እንታይ እዩ ክንሰምዕ እንታይ ኢና ክንርኢ እቲ ኩሉ ቅትለት እቲ ኩሉ ፅንተት መንእሰይ ኤርትራ ከዓ ከይዱ ኣብ ክልቲኡ ኣብቲ ገበንን ኣብቲ ቅትለትን ይቀትሉን ዘለዉ ብጣዕሚ በዚ ረሳሕ ሰብኣይ እዚ ረሳሕ ስራሕ ብኢድ ኣሕዋትና ኣብ ቦታቶም ሕጂ ክትሪኢ ከለካ ሲ እቶም ሓለፍትስ ከምዚ ሰለስተ ወለዶ ማለት እዩ ዓበይቲ ዕድሚኦም ዳሓለፈ ደቆም ደቂ ደቆም ሰለስተ ወለዶ ሒዞም ከይዶም የጥፍኡና ኣለዉ ማለት እዩ ዘርአና የጥፍኡና ኣለዉ ብጣዕሚ ፅንተት ንክልቲኡ ህዝቢ ከፅንቱ ድተላዓሉ ኢድ ስራሕ ዘሎ ጌም ኦቨር ዝበላ ንትግራይ ጥራይ ኣይኮነን ንዓና ንኤርትራውያን ይስራሕ ኣለና ዘሎ ኣቱም ዘይተባራበርኩም ኣቱም ደገፍቲ ወይ ኣምለኽቲ ስርዓት ተስኡ እግዚኣብሄርኩም ኣምልኹ ክንዲንስርዓት እግዚኣብሄርኩም ኣምልኹ ፅባሕ ንጎ ክንሕተተሉ ኢና ፅባሕ ንጎ ኣብ ዓለም ዝነበርና እንታይ ከም ዝገበርና ሰብ ክጠፍእ ከሎ ንሰብ ዘይሓዘና ኣባና ክፍፀም ዘይንደልዮ ክፍፀም ስቕኢልና ዝረኣና ፅባሕ ንጎ እግዚኣብሄር ይሓትት ስለዝኮነ ንዕኡ ከለኹም ናብ መገደማን ተመለሱ ህዝብናን ሃገርና ነድሕን ዓወት ንውፁዕ ህዝብታት ኤርትራን ትግራይን ኣብዛ ሓፃር ግዜ ግን እግዚኣብሄር ፀሎትና ሰሚዑ ምህለላ ሰሚዑ እዚ ኣብ ቤት ማእሰርቲ ዘሎ ካብ ኮቪድ ጀሚሩ ኣብ ቤት ማእሰርቲ ዘሎ ሙሉእ ህዝቢ ኤርትራ ከዓ ሓራ ክወፅእ ከዓ ናይ ኩልና ሓቦ ናይ ኩልና ትስቕታ ተሰይሩ ኩልና ወፂና ኣለናልካ ክንብሎ ኣጆካ ክንብሎ ሞ ሓንሳእን ንሓዋሩን ሆምወርክና ክንሰርሕ ንህዝቢ ትግራይ ክንሕግዞም ድሕር ኮይናቶም ኩልኹም ህዝቢ ትግራይ ክንሕግዝ ገለገለ ትብሉ ክንሕግዞም እንተኮይና ሆምወርክና ንግበር ስራሕና ንስራሕ ነቲ ቀንዲ ፀላኢ ህዝቢ ኤርትራ ባዕልና ክንኣልዮም ሎሚ እውን ግዜ ኣሎ ኣብ ውሽጢ ሰርሑ ኣለው ኣብ ከባቢ ሰርሑ ኣለው ንደግፎም ኣጆኹም ኣጆካ ንበሃል ሓንሳእን ንሓዋሩን ፀላእትና ንእለ ዓወት ንውፁሕ ህዝቢ ኤርትራ ቴንክዩ